ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና፣ ከመይ ተምስዩ? ንሎሚ 17 ጥሪ ዝተዳለወ ናይ ውሽጥን ኣህጉራውን ዜናታት ሒዝናልኩም ቀሪብና ዘለና። ኤፍረም ግደ። ብቐንዲ ነጥብታቱ ድማ ፍልም። ኣብ ዞባ ዓንሰባ ዕድላት ሸቕለት ኣብ ምፍጣር ዘተባብዕ ስራሕ ከም ዝተዓመመ ተሓቢሩ። ኣብ ንኡስ ዞባ ፎሮ ዝርግሐ ኣብያተ ትምህርቲ እናሰፍሐ ብምምጽኡ ተሳታፍነት ይዓቢ ኣሎ። ሕብረተሰብ ዝዕድጎ ሃለኽትን መድሃኒትን ዝወድቀሉ ዕለት ብዝግባእ ክርኢ ሞያውያን ሓቲቶም። ዓመታዊ ኣህጉራዊ ዋዕላ ቁጠባ ኣብ ዳቮስ ይካየድ ኣሎ። እገዳታት ኣሜሪካ ንጽላት ጥዕና ሃገሩ ብኸቢድ ሃስይዎ ከም ዘሎ መንግስቲ ሶርያ ደጊሙ ገሊጹ። ብዝሒ ህዝቢ ቻይና ኣብ ውሽጢ 60 ዓመታት ንፈለማ እዋን ከም ዘንቆልቆለ ተገሊጹ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ዕድላት ሸቕለት ኣብ ምፍጣርን ባይታ ኣብ ምጥጣሕን ኣብ 2022 ዘተባብዕ ስራሕ ከም ዝዓመመ ሓቢሩ። ሓላፊ ኣሃዱ ዕዮ ኣቶ ፀሃየ ሓጎስ ንኤሪና ኣብ ዝሃቦ ሓበሬታ፣ እቲ ኣሃዱ ኣብ ኣገልግሎት ሸቕለት፣ ቁጽጽር ኩነታት ስራሕን ዝምድናታት ዕዮን ኣተኲሩ ንጥፈታቱ ከም ዘሰላስል ጠቒሱ፣ ካብ ዝተመዝገቡ 179 ደለይቲ ስራሕ እቶም 72 ሚእታዊት ኣብ ውሽጢ ሃገርን ወጻእን ናይ ስራሕ ዕድላት ከም ዝረኸቡ ገሊጹ። ጎኒ ጎኒ እዚ፣ ጽጉማት ዜጋታት ሞያ ቀሲሞም ኣብ ስራሕ ዓለም ተጸንቢሮም መነባብሮም ንኸመሓይሹ ብዝካየድ ጻዕሪ፣ እቲ ኣሃዱ ኣብ ዝሓለፈ ዓመት ን40 ጽጉማት ደቂ ኣንስትዮ ናይ ስነ ጽባቐ፣ ጸጉሪ ርእስን ኣሰራርሓ መግቢ ስልጠናን ከም ዝሃበ ኣፍሊጡ። ናይ ስራሕ ክርክር ፈለማ ብልዝብ ኣብ እቲ ትካል ምፍትሑ ከም ዝጸዓር፣ ሰብ ጉዳይ ኣብ ስምምዕ ክበጽሑ ምስ ዘይክእሉ ግን ብመገዲ ኣሃዱ ዕዮ ጉዳዮም ተራእዩ ውሳኔ ከም ዝወሃብ ዝሓበረ ኣቶ ፀሃየ፣ ኣብ 2022 ካብ ዝተኸስቱ 184 ጉዳያት እቶም 174 ማለት ኣስታት 95 ሚእታዊት ብምርድዳእ ከም እተፈትሑን 200 ሰራሕተኛታት 3.4 ሚልዮን ናቕፋ ኣስተሕጋግ ከም እተኸፍሉን ኣብሪሁ። ኣብ ንኡስ ዞባታት ከረን፣ ሓጋዝ፣ ዒላ በርዕድ፣ ዓተክሌዛንን ሓመልማሎን እውን ቁጽጽራዊ ስራሕ ከም ዘካየዱ ጠቒሱ፣ ዘሰክፍ ኩነታትን ተርእዮታትን ከም ዘየለ ኣነጺሩ። ኣብ መወዳእታ ኣቶ ፀሃየ ቁጽጽራዊ ንጥፈታት ምሕያል፣ ጉዳያት ብዕርቂ ክድቅሱ ምትብባዕን ምጽዓርን፣ ከምኡውን ንኣስራሕትን ሰራሕተኛታትን ኣብ ሕጊ ዘተኮረ ጎስጓስ ምክያድ ገለ ካብቶም ቀንዲ መደባት 2023 ምዃኖም ብምጥቃስ፣ ትካላት ብዘይሕጋዊ ውዕል ሰራሕተኛታት ከይቆጽራ ብመሰረት ኣዋጅ ሕጊ ዕዮ ቁጽሪ 118/2021 ድማ ቆልዑ ኣብ ስራሕ ንኸይዋፈሩ ዕቱብ ጥንቃቐ ክግበር ኣተሓሳሲቦም። ኣብ ንኡስ ዞባ ፎሮ ሓዳስ ቤት ትምህርቲ ብምኽፋታ ኣብ መስርሕ ምምሃርን ምስትምሃርን ዝነበረ ሽግር ከም ተቓለለ ተሓቢሩ። ርእሰ መምህር ቤት ትምህርቲ መባእታ ማይላኮስ መምህር ሳልሕ መሓመድ ዓሊ፣ ካብ ቀንዲ ጸገማት ምውዳድ ማሕበራዊ ኣገልግሎት ብሓፈሻ፣ ኣገልግሎት ትምህርቲ ድማ ብፍላይ ዘይምጥርናፍ ዓድታት ኮይኑ ምጽንሑ ገሊጹ። እዛ ሓዳስ ቤት ትምህርቲ ነተን ኣብ ከባቢ መስመር ፎሮ ዓዲ ቀይሕ ዝተጠርነፋ ዓድታት ማይላካሶ፣ ሓባንቶ፣ ኢራሪዕ፣ ያንጉል ዓረ፣ ድሪኒን ዙራርን ስለ ዝጥቀማላ ኣብ ምስሳን ቁጽሪ ተምሃሮ ኣበርክቶ ክህልዋ ትጽቢት ይግበር። እታ ቤት ትምህርቲ ሎሚ ዓመት 55 ደቂ ኣንስትዮ ንዝርከብኦም 175 ተምሃሮ ኣገልግሎት ትህብ ኣላ። ተምሃሮ ብወገኖም ብሰንኪ ዘይምጥርናፍ ተሓሪምዎም ዝነበረ ዕድል ትምህርቲ ብምርካቦም ዝተሰምዖም ሓጎስ ብምግላጽ፣ ቀጻልነቱ ምእንቲ ክወሓስ ምጥርናፍ ዓድታት ክድፍኣሉ ጸዊዖም። ነበርቲ ድማ ጽርግያ ኢጊላ ፎሮ ንኽጥርነፉ ድርኺት ስለ ዝፈጠረሎም ደቆም ናብ መኣዲ ትምህርቲ ከም ዝልእኹ ገሊጾም። ኣብ መወዳእታ ኣመሓዳሪ ምምሕዳር ከባቢ ሮብሮብያ ኣቶ ሳልሕ ኣቡበከር ዓሊ ዲኒ ንምምሕዳር ከባቢኦም ዝስንጠቕ ጽርግያን ሓዳስ ቤት ትምህርትን ኣብ ምዕባለ ከባቢኦም ልዑል ኣስተዋጽኦ ከም ዘለዎም ሓቢሮም። ኣብ ምምሕዳር ከባቢ ሮብሮብያ እትርከብ ማይላካሶ ኣብ ቀንዲ ጽርግያ ኢጊላ ፎሮ ዝተደኮነት ኮይና፣ ካብ ፎሮ ንሸነኽ ምዕራብ ኣስታት 37 ኪሎ ሜተር ርሒቓ ትርከብ። ሕብረተሰብ ሃለኽቲ መድሃኒትን እንስሳ ኣብ ዝዕድግሉ፣ ዝተሰርሓሉን ዝወድቀሉን ዕለት ብግቡእ ክርኢ ኣብ ንኡስ ዞባ እምኒ ሓይሊ ዝነጥፉ ሞያውያን ጥዕና ኣዘኻኺሮም። እቶም ሞያውያን ነዚ ዘዘኻኸሩ ኣብ ኩደብዑርን እምኒ ሓይልን ኣብ ትካላት ንግድ ዝተታሕዘ ዕለቱ ዝወደቐ ሃለኽትን መድሃኒት እንስሳታትን ኣብ ዝተቓጸለሉ እዋን እዩ። እቲ ዝተቓጸለ ንብረት ብሽኮቲ፣ ከረሜላ፣ ዘይትን መድሃኒት እንስሳን እዩ። ሓላፊ ህዝባዊ ጥዕና ነርስ ገብሩ ኣብርሃም፣ ናይ ተጠቃምነት ዕለቱ ዝወደቐ ሃለኽቲ ብጥዕና ሰብ እንስሳን ከቢድ ሳዕቤናት ስለ ዘውርድ፣ ዜጋታት ጥንቁቓት ክኾኑን ዕሹግ መግቢ ከወግዱን ተላብዮም። ሓላፊ ቁጠባዊ ልምዓት ንኡስ ዞባ እምኒ ሓይሊ ኣቶ መልኣከ ተወልደ ብወገኑ፣ ነጋዶ መዓልቲ ዝወደቐ ሃለኽቲ ከምኡውን ምንጩን ትሕዝትኡን ዘይፍለጥ መድሃኒት እንስሳ ከይሕዙ ኣተሓሳሲቦም። ኣብ ዝተፈላለየ ከባቢታት ሃገርና ብዝግበር ናይ ምቁጽጻር ዕዮ ዝተሓዝ ናይ ተጠቃምነቱ ዕለቱ ዝወደቐ ሃለክትን መድሃኒትን ዝምልከቶም ኣካላት ኣብ ዝርከብሉ ናይ ምቅጻል ስጉምቲ ከም ዝውሰዶ ዝፍለጥ እዩ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ተበላሽዩ ካብ ኣገልግሎት ወጻኢ ኮይኑ ዝጸንሐ ፕሮጀክት ቀረብ ስተ ማይ ጽገና ይግበረሉ ከም ዘሎ ኣመሓዳሪ ናይቲ ምምሕዳር ከባቢ ኣቶ እድሪስ ጉንሰል ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ እድሪስ፣ እቲ ፕሮጀክት ዝሓለፈ ክራማት ብዝወረደ ብርቱዕ ውሕጅ ብምብልሻዉ ነበርቲ ዋሕዲ ቀረብ ማይ ኣጋጢምዎም ምጽንሑ ገሊጹ። ኣብቲ ስራሕ መዓልታዊ 400 ጉልበት ሰብ ይሳተፍ ከም ዘሎ ብምሕባር ድማ፣ ዛጊት ምንጪ ማይ ንዝኾነት ዒላ ካብ ውሕጅ ንምክልኻል 125 ሜትሮ ዝንውሓቱ ጋብዮን ከም እተዓመን፣ ተወሳኺት ዒላ ትኳዓት ከም ዘላን ዝጠቐሰ ኣቶ እድሪስ፣ ናውቲ ጸሓያዊ ጸዓት ንምትካል እውን መደብ ከም ዘሎ ኣረዲኡ። ነበርቲ ብወገኖም፣ ቀረብ ማይ ሰብን ጥሪትን ንምውሓስ ዝሰላሰል ዘሎ መደብ ኣብ ዝሓጸረ እዋን ንኽዛዘም ኩሉ ዓቕምታቶም ኣወሃሂዱ ዝጀመርዎ ጻዕሪ ክቕጽልዎ ምዃኖም ኣረጋጊጾም። ኣብ ንኡስ ዞባ ኣስማጥ ነበርቲ ምምሕዳራት ከባቢ ኣስነደኻን ሻኻ ወግረትን ኣብ ማእከል ጥዕና ኣስማጥ ወፈራ ጽሬት ኣካይዶም። በቲ ልዕሊ 260 ዓቕሚ ሰብ ዝተሳተፎ ወፈራ፣ መራብሒ ጣንጡ ኮይኑ ዝጸንሐ ሳዕርን ርስሓትን ከም ተኣልየ ወኪል ኤሪና ሓቢሩ። ሓላፊ ናይታ ማእከል ጥዕና ነርስ በየነ ዑቕባስላሴ ብወገኑ፣ እቲ ብምትሕብባር ቤት ጽሕፈት ጥዕና፣ ምምሕዳርን ካልኦት መሻርኽቲ ኣካላትን ዝተወደበ ወፈራ፣ ከከም ኣድላይነቱ ክቕጽል ምዃኑ ሓቢሩ። ኣመሓዳሪ ምምሕዳር ከባቢ ኣስነዳ ኣቶ ዑመር መሓመድ ዓሊ ኸኣ ኣብቲ ማእቶት ልዑል ተሳታፍነት ንዝነበረን ደቂ ኣንስትዮ ሞጊሱ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ዓመታዊ ኣህጉራዊ ዋዕላ ቁጠባ ካብ 16 ጥሪ ኣብ ዳቮስ ስዊዘርላንድ ይካየድ ኣሎ። ኣብዚ ክሳብ ዝመጽእ 20 ጥሪ ዝቕጽልን ልዕሊ 130 ሃገራት ዝሳተፍኦ ዘለዋን ዋዕላ፣ ኣብ 2023 ቁጠባዊ ፍርሰት ከይክሰት ንምግታእ ክውሰድ ኣብ ዘሎ ስጉምቲ ዝጥቐም ዘሎ ተገሊጹ። ይኹን እምበር፣ መራሕቲ ሃገራትን መንግስታትን ኣብዚ ክውሰድ ዘሎ ሓባራዊ ስጉምቲ ድሮ ፍልልያት ከርእዩ ጀሚሮም ብምህላዎም፣ እቲ ዋዕላ ኣብ ሓደ ስምምዕ ክበጽሕ ዘሎ ተኽእሎ ጸቢብ ምዃኑ ይእመት። ምዕሩይ ቁጠባዊ ገስጋስ ክረጋገጽ እንተኾይኑ፣ ብቁጠባ ዝበልጸጋ ሃገራት ነተን ትሑት ቁጠባ ዝውንና ሃገራት ደገፍ ክገብራ እዮም ክኢላታት ክጽውዑ ጸኒሖም። እንተኾነ ግና፣ ምዕቡላት ሃገራት ብኣንጻር እቲ ጻውዒት ኣብ ኣከባቢ ከቢድ ሃስያ ብምውራድ፣ ቁጠባ ዓለም ናብ ሓደገኛ ኣንፈት ከምርሕ ኣሉታዊ ተራ ይጻወታ ከም ዘለዋ እቶም ክኢላታት ይወቕሱ። ቁጠባ ዓለም ኣብዚ ዓመት እዚ ኣቐዲሙ ተገሚቱ ካብ ዝነበረ ዕቤት ከንቆልቁል ከም ዝኽእል ባንክ ዓለምን ኣህጉራዊ ማዕከን ገንዘብን ምሕባሮም ዝዝከር እዩ። በይናዊ ዘይሕጋዊ እገዳታት ኣሜሪካ ንጽላት ጥዕና ሃገሩ ብኸቢድ ሃስይዎ ከም ዘሎ መንግስቲ ሶርያ ሎሚ 17 ጥሪ ደጊሙ ኣነጺሩ። ብሰንኪ እቲ ንሓያሎ ዓመታት ዝጸንዐ እገዳ፣ ትካላት ጥዕና ቀረባት ብምስኣነን ጥዕናዊ ጸገማት ህዝቢ ናብ ዝኸፍአ ደረጅኡ ዓሪጉ ከም ዘሎ እቲ መንግስቲ ኣፍሊጡ። ማሕበረሰብ ዓለም እቲ እገዳ ክለዓል እዋናዊ ተርኡ ክጻወት መንግስቲ ሶርያ ደጊሙ ጸዊዑ ኣሎ። ህዝቢ ሶርያ ቀንዲ ግዳይ በይናዊ ዘይሕጋዊ እገዳታት ኣሜሪካ ኮይኑ ከም ዘሎ ክግለጽ ጸኒሑ እዩ። ኣብ ሶርያ ወተሃደራዊ ምትእትታው እተካይድ ዘላ ኣሜሪካ፣ ጸጋታት ንምዝማት ኣብ ልዕሊ እታ ሃገር እትገብሮ ኩሉ መዳያዊ ጸቕጢ እናትረረቶ ትመጽእ ከም ዘላ ናይ ቀረባ ተዓዘብቲ ይሕብሩ። እገዳን ምትእትታውን ቀንዲ ጠንቂ ናይቲ ኣብ ዝተፈላለያ ሃገራት ዝኽሰት ዘሎ ቅልውላው ኮይኑ ከም ዘሎ ኸኣ ጸብጻባት ይጠቕሱ። ብዝሒ ህዝቢ ቻይና ኣብ ውሽጢ 60 ዓመታት ንፈለማ እዋን ከም ዘንቆልቆለ ስታስቲካዊ ጸብጻባት ሓቢሮም። ኣብ መወዳእታ 2022 ልዕሊ 1.4 ቢልዮን ዝነበረ ህዝቢ ብዝሒ ቻይና ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ850 ሽሕ ጎዲሉ። ዝሓለፈ ዓመት ኣብ ቻይና መጠን ወሊድ ኣስታት 9.5 ሚልዮን፣ መጠን ሞት ድማ ልዕሊ 10.4 ሚልዮን ከም ዝነበረ እዩ። እዚ ድማ ድሕሪ 1961 ናይ ፈለማ ምዃኑ ይሕበር። በዚ ምኽንያት እዚ ህንዲ ብብዝሒ ህዝቢ ንቻይና ክትቅድማ ከም እትኽእል ይእመት ኣሎ። ኣብዚ እዋን እዚ ብዝሒ ህዝቢ ህንዲ ኣስታት 1.4 ቢልዮን በጺሑ ኣሎ። እዚ ኣብ ብዝሒ ህዝቢ ቻይና ዝተራእየ ምንቁልቋል መጠን ዓያዪ ዓቕሚ ሰብ ብምጉዳል ኣብ ቁጠባ ኣሉታዊ ሳዕቤናት ክህልዎ ከም ዝኽእል ክኢላታት ይጠቕሱ። ሰራዊት መንግስቲ ሶማል ኣብ ልዕሊ ኣልሸባብ ብዝጀመሮ ወተሃደራዊ ስርሒት ኣብ ትሕቲ ቁጽጽር ሽበራዊ ጉጅለ ዝጸንሐት ወደባዊት ከተማ ሃራር ደሃሬ ናጻ ከም ዘውጽኣ ተገሊጹ። ሚኒስትሪ ምክልኻል ሶማል ትማሊ 16 ጥሪ ኣብ ዘውጽኦ መግለጺ፣ እታ ኣብ ወሰናስን ህንዳዊ ውቅያኖስ እትርከብ ወደባዊት ከተማ ማእከል ቁጠባዊ ኣታዊታት ናይቲ ሽበራዊ ጉጅለ ኮይና ምጽንሓ ብምጥቃስ፣ ምትሓዛ ልዑል ስትራቴጂያዊ ኣገዳስነት ከም ዘለዋ ሓቢሩ። ሰራዊት ሶማል ካብ ወርሒ ነሓሰ 2022 ጀሚሩ ኣብ ልዕሊ ሽበራዊ ጉጅለ ኣልሸባብ ብዘካየዶ ዘሎ መጥቃዕትታት ሰፊሕ ከባቢታት ናጻ ከም ዘውጽኦ እዩ ዝግለጽ ዘሎ። ኣልሸባብ ከም መልሰ ግብሪ ናይቲ ዝገጥሞ ዘሎ ስዕረት ኣብ ከተማ ሞቃዲሾን ካልኦት ከተማታትን ዘካየዶ ሽበራዊ መጥቃዕቲ ኣሐይልዎ ከም ዘሎ ዝጠቕሱ ጸብጻባት፣ ኣብዚ ወርሒ እዚ ኣብ ከተማ ሞቃዲሾ መኪና ዝተጸወደ ቡምባ ብምፍንጃር ዝተፈጸመን ህይወት 35 ሰባት ዝቐዘፈን መጥቃዕቲ ከኣ መርኣያ ናቱ ምዃኑ የረድኡ። ሽበራዊ ጉጅለ ኣልሸባብ ብዛዕባ እዚ ወሪድዎ ዘሎ ስዕረት ብዝምልከት ዛጊት ዝሃቦ መግለጺ የልቦን። ኣብ ቡርኪና ፋሶ ዛጊት መንነቶም ዘይተነጸረ ዕጡቓት ብውሕዱ 50 ደቂ ኣንስትዮ ከም ዝጨወዩን ኣበይ ከም ዝኣተዋ ዛጊት ከም ዘይፍለጥን ይጋዋሕ ኣሎ። መንግስቲ ቡርኪና ፋሶ ነተን ብ12ን 13ን ጥሪ ካብ ሰሜናዊ ዞባ ሶም ዝተጨውያ ደቂ ኣንስትዮ ንምንዳይ ናይ ኣየርን ምድርን ስርሒት ኣበጊሱ ከም ዘሎ እኳ እንተተሓበረ፣ ዝተረኽበ ውጽኢት ግን ዛጊት የለን። ውድብ ሕቡራት ሃገራት ነቲ ፍጻመ ብምኹናን ብህጹጽ ክልቀቓ ጸዊዑ ኣሎ። መንግስቲ ቡርኪና ፋሶ ብዝተፈላለዩ ግዳማውያን ሓይልታት ብሓፈሻ፣ ፈረንሳን ኣሜሪካን ድማ ብቐንዱ ተሓጊዙ፣ ኣብ ሃገሩ ንዘሎ ምንቅስቓስ ሽበራውያን ጉጅለታት ንምምካት ሓያል ጻዕሪ እኳ እንተካየደ፣ ዝተረኽበ ውጽኢት ከም ዘየልቦ እዩ ዝሕበር። ምትእትታው ግዳማውያን ሓይልታት ኣብታ ሃገር ካብ ቀንዲ ጠንቂ ናይቲ እናዓረገ ዝኸይድ ዘሎ ምንቅስቓስ ሽበራውያን ጉጅለታት ምዃኑ እዩ ዝግለጽ። ኣሜሪካ ኣብ ባሕሪ ደቡብ ቻይና ወተሃደራዊ ምንቅስቓሳ ወሲኻ ኣብ ዘላትሉ እዋን፣ ቻይና ኣብቲ ባሕሪ ንእተካይዶ ወተሃደራዊ ልምምድ ብዓይነትን መጠንን ከም ዘዛየደቶ ኣፍሊጣ። መንግስቲ ቻይና ብ15 ጥሪ ብዘውጽኦ መግለጺ፣ ዓርሞሸሽ መርከብ ኲናት ሻንዶንግ ዝተሳተፈቶ ልምምድ ኣብ ባሕሪ ደቡብ ቻይና ከም ዝተኻየደ እዩ ሓቢሩ። ቻይና ነዚ ልምምድ እዚ ከም ዘካየደት እትገልጽ ዘላ፣ ኣሜሪካ ብዓርሞሸሽ መርከብ ኲናት ዝተመርሐ ተመሳሳሊ ወተሃደራዊ ልምምድ ኣብቲ ኣከራኻሪ ማያት ድሕሪ ምክያዳ እዩ። ሚኒስትሪ ምክልኻል ኣሜሪካ ፔንታጎን ኣብ ዘውጽኦ መግለጺ፣ ነቲ ኣብ ባሕሪ ደቡባዊ ቻይና ዝተኻየደ ልምምድ ክልተ መራክብ ኲናት ቻይና ኣብ ናይ ቀረባ ርሕቀት ብምዃን ከም እተኸታተልኦ ብምጥቃስ፣ ሓደገኛን ናብ ዘየድሊ ምትፍናንን ዘዕርግ ስጉምቲ ክብል ከኣ ወቒሱ። መንግስቲ ቻይና ብወገኑ፣ ሰራዊቱ ኣብ ወሰናስን ዶባቱን ዝካየድ ዝኾነ ተኹታኽን ንጸጥታ ሃገሩ ኣስጋእን ዝኾነ ምንቅስቓስ ብቐጥታ ክከታተሎን ኣድላዪ ዘበለ ስጉምቲ ክወስደሉን ምዃኑ እዩ ኣጠንቂቑ። እዚ ፍጻመታት እዚ ነቲ ኣብ መንጎ እዘን ክልተ ሓያላን ሃገራት ተፈጢሩ ዘሎ ምትፍናን ናብ ዘይተደልየ ረጽሚ ከየምርሖ ከም ዘስግእ እዮም ተንተንቲ ህሉው ኩነታት ዝገልጻ። ኣብ ታሕሳስ 2022 ኣብ ባሕሪ ደቡብ ቻይና ኣብ ንቡር ናይ ኮለላ ንጥፈት ተዋፊራ ንዝነበረት ወተሃደራዊት ነፋሪት ኣሜሪካ ነፈርቲ ኲናት ቻይና ብኣዝዩ ሓደገኛ ቅርበት ከም ዝተጸግዓ ፔንታጎን ምኽሳሱ ዝዝከር እዩ። ብዘይካዚ መንግስቲ ቻይና ኣብ መፋርቕ ወርሒ ጥቅምቲ 2022 ኣብ ክሊ ማያዊ ግዝኣት ደቡባዊ ባሕሪ ቻይና ኣብ ዝርከባ ደሴታት ሃገሩ ጥሒሳ ንዝኣተወት መርከብ ኲናት ኣሜሪካ መራክብ ኲናት ኣዋፊሩ ከም ዘሳጎጓ ምግላጹ ዝፍለጥ እዩ። ክቡራትን ክቡራንን፣ ዜናታት ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ዓንሰባ ዕድላት ሽቕለት ኣብ ምፍጣር ዘተባብዕ ስራሕ ከም ተዓመ ተሓቢሩ። ኣብ ንኡስ ዞባ ፎሮ ዝርግሐ ኣብያተ ትምህርቲ እናሰፍሐ ብምምጽኡ ተሳታፍነት ይዓቢ ኣሎ። ሕብረተሰብ ዝዕድጎ ሃለኽትን መድሃኒትን ዝወድቀሉ ዕለት ብዝግባእ ክርኢ ሞያውያን ሓቲቶም። ዓመታዊ ኣህጉራዊ ዋዕላ ቁጠባ ኣብ ዳቮስ ስዊዘርላንድ ይካየድ ኣሎ። እገዳታት ኣሜሪካ ንጽላት ጥዕና ሃገሩ ብኸቢድ ሃስይዎ ከም ዘሎ መንግስቲ ሶርያ ደጊሙ ሓቢሩ። ብዝሒ ህዝቢ ቻይና ኣብ ውሽጢ 60 ዓመታት ንፈለማ እዋን ከም ዘንቆልቆለ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም ብወገንና።